بلسانا مسل بحققن جبن حسابك مجلس برجس مسليو حلفنة مصادمة كوزيف اللي قديدا محبراو ميديا رسيع وزلو أجداس قداي لما زيو سلام كورات تغادلتي مساكم زلخو نحقي بعل مويا برخة قبل هيمانوتي بچم كلاتنا بزغزي كم نريو نسمعون زلنا بحانت نيشتو يزربا بوست ديا فيديو ديا بزي قدس مالتيو حدا عابي چاوچاوتا وي سمعيتا زغنه موت كفتر ابزغللو تافافي وين نازلنا مبزحتو غزي خا خمس خغاطم كلو نتي تتقام محبراوي ميديا ددفعو حيزو اتقله نتي زغاطمه سمعيتاوي مومنت دغيفو كم اكل مسل ወይ ድማ حساب ናይ ምግላጽ መስል ይጣበቀሉ እትኻለ ኻታ ይገብር ከም ሓደ ነውርን ሓደገኛን ዝኾነ ሪኻ ይኹንኖ ማለት እዩ ኣብዚ መንጎ ክልቲኡ ጫፋት ወይ ኣብ ከምዚ ዓይነት ናይ ሰሚዕ ጫውጫውታ ሕብረተሰብና ዝግ ኢሉ ክሓቶ ዘለዎ ወይ ክርዳኦ ዘለዎ ኣገዳሲ ነገር ኣሎ እሱ እንታይ እዩ መስል ሓሳብካ ምግላጽ ናይ ባሕቂ እንታይ ማለት እዩ بعبي خا تمثل مثلنا نزاربلو زمرلو ነገር ሲ እንታይ ማለት እዩ ሶ ነዚ ዓቢን ኣገዳስን ሕቶ ክንሓት ዘገደና ብዙሕ ነገራት ስለዘሎ ብተደጋጋሚ ግዜ ሲ ሰባት መሰለዩ it's my right ወይ ከዓ ከምዚ ናይ ምግባርኮ ሓርነት ኣለኒ ድሌቴ ናይ ምዝራብ ከምዚ ናይ ምግባር መሰል ኣለኒ ኣጽነት ይገለፍሉ ሰሚዕና ኣለና መሰለዩ ኣብዚ ክንጽር ዘለዎ ነገር ግን ኣሎ እቲ መሰል ወይ ናጽነት ይሓርነት ይትብሎ ዘለኻ ሲ ደረት አልቦ ወይ ልጋም ዘይብሉ ብባህካን ብድሌትካን ዝውሰን ነገር ዘይምዃኑ ምክንያቱ ሕጊ ልጋም ዘይብሉ ፍኑ ዝወለ ናጽነት ስለ ዘይሂበክ መሰል ከመይ ክንርዳይና ከም ሓደ ጽርግያ ንሕሰቦ ኣብ ጽርግያ ወይ እቲ ሌንስ ንብሎ ነናትካ ታይ ዝባሃል ኣሎ መኪናኻ ሒዝካ ክትመርሕ አንፈትካ ክትመርጽ ክትጥወ ሙሉ መሰል ኣለካ ኣብዚ ግንታዩ መሰል ናትካ ኣብ ናይ ካልኦት ሰባት መሰል ኣትዩ ተዳ ጣልቃ ኣትዩ ንዕኦም መኪና ዲኻ ትገጭ ወይ ሰባት ዲኻ ታርም ኣብዚ እቲ ናይ ካልኦት ሰባት ኮንሲደሬሽን ይበጽሕ ናይ ምዝራብ መሰል ወይ ሓሳብካ ናይ መግላጽ መሰል ክንብል እንከለና ኸ እዞም ካልኦት ንብሎም ዘለና ሰባት ኣለው ከም ድሌትካ ተዛሪብካ ሲ ሰዓቤናት ናይቲ ዝተዛረብካ ወይ ናይ ሓሳብካ ዝገልጽከሉ መገዲ ክትስከም ግድን ይዝኸውን ማሕበራዊ ሚድያ ወይ ኢንተርኔት አሉታውን አወንታውን ሸነኻት ኣለዎ ከም ሓደ ክልተ ዝብልሑ ሴፍ ክንምስሎ ይካል እዩ ኣብ ሰሚዕታው ህመት ወይ ድማ ከም ዝገለጽና ጫውጫውታ ድማ እዚ ማሕበራዊ ሚድያ ነቲ ጉዳይ ላምባ ይስክስክሰሉ እዚ ዝኾነሉ ምክንያት ድማ መብዛሕትኡ ግዜ ኣብ ሞባይል ላስተፊልና እንተለና ሲ ስክሪንና ክፍት ክነብል ከለና ቀዲሙ ዝመጻና እንታይ ሰሚዕታው ዝኾነ ነገራት ወይ ከዓ ካብ ህዳት ካብ ሰላም ካብ ውሕልል ዝኾነ ዘረባ ወጻኢ ዝኾኑ ኣዝዮም ቫይራል ዝኾኑ ጸርፍታት ደሞ ኣሉታውያን ትሕዝቶታት እዩ እዚ ዝኾነሉ እንታይ እዩ መብዛሕትኡ ሰብ ሶሻል ሚድያ በይኑ ስለ ዝኾነ መጀመርያ ከም ዝመጻሉ ይዛረብ ወይ ጽሕፍ ድሕሪ ድሓስብ that's why ካብ ሚዛናዊ ተሓሳስባ ንላዕሊ ቁጣዓ ዝመልኦ ጽልኢ ዝመልኦ ዓለቲነት ዝመልኦ ወይ ካልእ ዓይነት ኣሉታዊ ትሕዝቶ ብብዝሒ ዕለቕሊቑ ንላዕሊ ድመጽእ ማለት እዩ ኣልጎሪዝም ቀንዲ ስርዑ ኣቴንሽን ከመይ ጌርካ ኣብታ ሞባይል ተደፊካ ተውዕል እዩ ሶ ኣብኡ ክሕዘካ ዝኽእልካ እንታይ ልኡም ልሙድ ዝኾነ ሞያዊ ወይ ካልእ ጠቓሚ ዝኾነ ትሕዝቶ ዘለዎ ነገራት ኣይኮነን እንታይ ዳ እቲ ናይ ብሓቂ ክሰንብደካ ከባህርካ ከፍርሓካ ዝኽእል ትሕዝቶታት እዩ ሶ ኩሉ ግዜ ኣብ ከምዚ ዓይነት ጫውጫውታ ዝመልኦ ዓለም ስለነበር ኪኒዮ ስክሪንና ዘለው ሓቅታት ሕግታት ክንፈልጥ ተዳደሊና ነዛ ቻነል ሰብስክራይብ ንግበር መቸም ተፈላጥነት ኣብ ዝዋንዚ ብጣዕሚ ቀሊል ኣሎ ማለት ብዙሕ ግዜ ከም ድራናዮሲ ዝኾነ ሰብ ተፈላጥ ኾና ብሶሻል ሚድያ ሓደ ዓብይ ምህዞ ወይ ዝጠቅም ንወድሰብ ዝጠቅም ነገር ምምጻእ የድልዩኒ استفلي ريتو استفلي زربا አሉታው ሰሚዕታት እንተዳ ደፊርካ ጠፋ አቢልካሲ ቫይራል ዴት ኾነሉ ወይ ካ ተፈላጥ ዘይት ኾነሉ ነገር የለን እዚ ተፈላጥነት እዚ ካብ ዓውዝ በለ ድምጽ ሓሊፉ ናብ ገበናዊ ተግባር ዝሰጋገረሉ እዋን ስለዘሎ ግን ህደ ኢልካ መሕሳብ ዘድልየሉ ግዜ ኣሎ በቃላትካ ወይ በተግባራትካ ካልኦት ሰባት ገበን ክፈጽሙ ምልዓዓል ወይ ምድፋ በሕጊ ከመይ ዝረአ ብዙሓት ተጠቀምቲ ማሕበራዊ ሚድያ ካባኻ 100 ኪሎሜትር ርሒቆም ብድሕሪ ስክሪን ስለዘለው ከምዚ ውሕስነት ይስምዖም
ገለገለ ሰባት እውን እንተዛ ናፍልጦ እንተ ብግርህነት እምነኸ ላዕልካ ወይ በትርኸ ያዝካ ኣፅዋር ከይተጠቀምካ ፊዚካሊ ንሓደ ሰብ ሃስያ ከየውረድካ ብሓንቲ ቪድዮ ፖስት ወይ ዝኾነ ዓይነት ቴክስት ሲ ሃስያ ክትውርድ ወይ ገበን ክትሰርሕ ከም ትኽእል ኣፍልጦ ይብሎምን ሕማቕ ኣጋጣሚ ኮይኑ ከዓ ሕጊ ፍለጦ ኣይትፍለጦ ጉዳይ ይኮነን ስርሑ ዝሰርሕ ስለዚ ብሰንኪ ቃላትካ ወይ ተግባራትካ ካልእ ሰብ ተደፋፊ ተላዒሉ ገበን እንተዳ ፈፂሙ እሞስኻ ትሕተት እንተዳ ኮይንካ ህዝባዊ መድረኽ ተጠቒምካ ብዙሕ ጽልዋን መዝነትን ዘለካ እንተዳ ኮይንካ ኣብዚ ከም ተራ ወሃብ ርእይቶ ወይ ድማ ትዕዝብትኻ ተዓይዘሓተሰብ ኣይተይና ሓደ ማይክሮፎን ዝጨበጠ ህዝባዊ መድረኽ ዝሓዘ ጽልውኡን መዝነቱን ዕብይ ዝበለ ሰብከ ኣብዚ እቲ ጽልዋን እቲ መዝነትን ተጠቒሙ እንተዳ ነዝንብሎ ዘለና ነገር ገይርዎ እንታይ ዝኾን ደሎ እቲ ጉድኣት እቲ ሃስያ ይራባሕ ወይ ይባዛሕ ስለ ዘሎ ብሕጊኻ እንታይ ንብሎ ነካብደሉ መካበዲ ነጥቢ ኮይኑ ይቁፀረሉ ማለት ስለዚ ተሓታትነቱ ካብቲ ካልእ ተራ ፈጻመ ገበን ናቱ ይዓብን ይካበድን ዳትስ ዋይ ናብ ሕጊ መካበድን መቃለልን ነጥብታት ንብል ብኖርማል ኣብነት ክንሪኦሲ ኣብ ውሽጢ ሓንቲ ክፍሊ ኮይንካ ንሓደ ሰብ እንድሕርዳ ኢልካ ረቢሽካዮ እቲ ዝርበሽ ዘሎ ሰብ ሓደ እዩ ማይክሮፎን ጨቢጥካ ንኣሽሓ ሰብ እንድሕርዳ ረቢሽካ ግን ቶም ዝርበሽ ዘለው ሰባት ኣዝዮም ብዙሓት እዮም ስለዚ ኢናኻ ማሕበራዊ ሚድያ ሓደ መራብሒ ወይ መላብዒ ባእታ ስለዝኾነ ኣብኡ መፂኻ ትገብሮ ገበንካ ዝካበድ ኣብ ዕለታዊ ህይወትና ይኹን ኣብ ማሕበራዊ ሚድያ መሰልና ክንጥቀም እንከለና ብኣፍልጦን ብጥንቃቐን ክኸውን ኣለዎ ኩሉ መዓልቲ መሰል ከም ዝመስለና ንስለና ጥራይ ዝግደስ ኣይኮነን መሰል ናትና ብናይ ካልኦት ሰባት መሰል ከም ዝድረት ወይ ከም ዝሕፀር ክንዝክሮ ኣለና ኣብ ሕጊሲ እንታይ ዝበሃል ኣሎ ደድሕር ነፍሲ ወከፍ መሰል ሓደ ጽላሎት ኣሎ እቲ ጽላለትካ ግዴታ ይዝባል እዚ ባብነት ኣሰኒ ክረዳእኩም እየ ናይ መንባር መሰልካ ኣብ ትጥቀመሉ ናይ ካልኦት ሰባት ናይ መንባር መሰል ስለ ዘሎ ንዖም ከይትርብሾም ግዴታ ትስከም ናይ ምዝራብ መሰልካ ኣብ ትጥቀመሉ ድማ ብተመሳሳሊ ንካልኦት ሰባት ከይትጸርፍ ወይ ከይትጸልም ግዴታ ኣለካ ናይ ምንቅስቃስ መሰልካ ኣብ ትጥቀመሉ ንካልኦት ሰባት ንከይትሃርም ወይ ንከይትትንክፍ ግዴታ ኣለካ ናይ ኣምልኾ መሰልካ ተጠቒምካ ፕራክቲሳት ትገብሩን ብተመሳሳሊ ናይ ካልኦት ሰባት ሰላም ከይትዘርግ ሓላፍነት ወይ ግዴታ ትስከም ናይ ምእካብ መሰልካ ኣብ ትጥቀመሉ መሰል ብሕታውነት ናይ ካልኦት ሰባት ከይትትንክፍ ወይ ከይትዘርግ ሓላፍነት ወይ ግዴታ ኣለካ ደርፊ ናይ ምስማዕ መሰልካ እዩ ደርፊ ክሰምዕ ግን ድማ ናይ ካልኦት ሰባት ሰላምን ድቃስን ንከይትዘርግ ግዴታ ኣለካ ስለዚ ኢኻ ደድሕር ነፍሲ ወከፍ መሰል ናይ ካልኦት ዝበሃል ግዴታ ዘለካ ማለት እዩ ሕጊኻ ነዞም ካልኦት ንብሎም ዘለና እንተዳ ዘይኽቢርካሎም ጣልቃ ያውት ቃላት ከምቲ ሰማይን ምድርን ኣቂምዎ ንብል ቃላትካ ቃላት ጥራይ ኣይኮኑን ስለዚ ኢኻ ትግደሰሎም ዘለካ ቅልል ኣቢልናሲ ሰባት ናይ ልቦም ከዛረቡ ወይ ሓሳቦም ክገልጹ መሰል ኣለዎም ዲልና ክንሓትት ንኽእል ኢና እቲ ቅንዕት ግን ንሱ ይኮነን እንታዳ መዓስዩ እዚ መሰል ንብሎ ዘለና ናብ ጉድኣት ናብ ጽልዋ ብፍላይ ድማ ምስ ገበር ወይ ምስ ኣለታዊ ነገር ዝልወጥ እዚ እንተዘይሓቲትናኻ ሕጊ ኣብዛ ሰዓት እዚኣ መፅዩ ዝሓታነ ዝሕቶ ማለት ሰባት ክንፍጠር ከለናሲ ብግልና ወይ ብውልቅና ኢና ናብዛ ዓለም እዚኣ ንመፅእ ክንመፅእ ከለና ዝወሃበና ነፃ ድሌት ወይ ፍሪ ዊልካ ኣሎ ከፈጠረ ዝወሃበና ማለት እዩ ኮይኑ ግን በይንና ይነብር ኢና ሰባት ኢና ነብር ምስ ስድራና ብስዕርኽትና መቕረብና ጎረቤትና ደቂ ሃገርና ደቂ ዓለምና እናበልና ክሳብ ተዓብ ስእሊ ማለት እዩ ኣብዚ ነገር እዚ ኣብ መንጎቲ ግለሰብ ወይ ትውልቂ ዘሎን ኣብ መንጎቶም ካልኦት ሚዛን ዝሕልው ገለ ሕመረት ናይ ህይወትና ዝኾኑ ባእታታት የድልዩ ዳትስ ዋይ መሰል ሓደ ካብኦም ግዴታኻ ምስ ጠቢቑ ኣብ መንጎ ንስኻን ካልኦትን ሚዛን ንምሕላው ዝመፅእ እዚ መንፅር እንተሪእናዮ ናይ ልብኻ ብፍጹም ክዛረብ ዘይፍቅድ ሕብረተሰብ ብርግፅ ጨቋን እዩ በንጻሩ ከዓ ብዘይ ገደብ ተገለብ ዘይብሉ ናይ ልብኻ ክድሕድሖ ዘፍቅድ ሕብረተሰብካ ውድቀቱ እዩ ዘከላትፍ ስለዝኾነ ኣብ ሕብረተሰብና እንታይ ዝበሃል ብሂል ኣሎ ኣፍካ ዘዝሃበካ ኣይዝረብ እግርኻ ናብ ዘዝመራሓካ ኣይክየድ ኣብዚ ሰዓት እዚ ማሕበረሰብና ብፍሉይ ከዓ ኣብ ሚድያ ዘሎ ከዓ እዚ ፍልጠት ወይ ዝመረዳእታ እዚ ጎዲልዎ ዘሎ ክሳብ መወዳእታ ቪድዮ ሓቢርኩም ንስለ ዝፀናሕኩም ኣዝየ የመስግን ኣብዚ ቻነል ወትሩ ብዛዕባ ሕጊ ጥበብ ሚድያ
ቴክኖሎጂን ሕብረተሰብን ዘተሓሕዙ ኣገደስቲ ዛዕባታት ከልዕል ስለ ዝኾንኩ ሳብስክራይብ ብምግባር ድጋፍኩም ኣርዩኒ። ከምኡ ድማ ኣፍልጦ ሕጊ ንምዕባይ ኣገደስቲ ትብልዎም ክለዓሉ ዘለዎም ኣርእስታት እንተለዉ ወይ እውን ብፍሉይ ናይ ግልኹም ሕቶታት ብዛዕባ ሕጊ እንተዳ ሃሊኩም ኣብ ኮመንት ሴክሽን ኣቕምጡለይ። ክሳብ ኔክስት ብኻልእ ቪድዮ ዝመጻኩም ሰላም ወሰናይ።